ክራማት ሎም ዘመን ኣብ ኩሉ ከባቢታት ሃገርና ደንጉዩ ምጅማሩ ይፍለጥ። እንተኾነ ግን ሓረስቶት በዚ ከይተሰናበዱ ቅድመ ምድላዋቶም ሳላ ዘጻፈፉ ነቲ ድሒሩ ዝሃረመ ዝናብ ብግቡእ ክጥቀምሉ ክኢሎም። በዚ ምኽንያት ድማ ኩነታት ዘራእቲ ኣብ ዝተፈላለየ ከባቢታት ሃገርና ብፍላይ ድማ ኣብ ጋሽ ባርካ ኣብ ትስፉው ደረጃ ከም ዝርከብ እዮም ሓረስቶት ዝገልጹ። ንኩነታት ዘራእቲ ፕሮጀክት ሕርሻዊ ልምዓት ተሰነይ ዓድጊድር ብዝምልከት ኣዱንያ ገብረ ማርያም ንዘዳለወቶ ጸብጻብ ኤልሳ ተስፋ ማርያም ከተቕርቦ እያ። ብመእለዩ ውሕጅ ዓሊ ግድር ዝለምዕ ዘሎ ፕሮጀክት ሕርሻዊ ልምዓት ተሰነይ ዓሊ ግድር ኣብ ጽቡቕ ደረጃ ከም ዝበጽሐ ኣብቲ ፕሮጀክት ዝነጥፉ ሓረስቶት ሓቢሮም። ንሳቶም ኣብ ሓበሬታኦም ኣብቲ ፕሮጀክት ክካየድ ዝጸንሐ ትሕተ ቅርጻዊ ምትዕርራያትን ንናይ ምልማዕ ዓቕሚ ናይቲ ፕሮጀክት ከም ዘዕበዮ ብምምልካት ሎሚ ዓመት ዝተዘርአ ኣእካልን ካልእ ዘራእትን ኣብ ዘተኣማምን ደረጃ ከም ዝርከብ ገሊጾም። ወይዘሮ ገነት ተስፋልደትን ኣቶ ሰዓዲን ኢብራሂምን ደንጉዩ ዝጀመረ ክራማት ብመጠንን ዝርግሐን ስለ ዝቐጸለ ዘራእቶም ኣብ ጽቡቕ ደረጃ ከም ዝበጽሐ ብምጥቃስ ኣብ ማእከልቲ ፕሮጀክት ተሃኒጹ ዘሎ ዲጋን ምትዕርራያትን ዝተገብረሉ መእለይ ውሕጅን ውሑስ ናይ ሕርሻ ባይታ ፈጢሮምሎም ከም ዘለዉ ኣረዲኦም። ሓረስታይ ማሕሙድ መሓመድ ሓምድ ብወገኑ ነበርቲ ዋናታት ናይቲ ብማዕዶ ጥራይ ዝፈልጥዎ ዝነበሩ ፕሮጀክት ሕርሻ ክኾኑ ምብቅዖም ከም ዘሐጎሶም ብምግላጽ ሳላ ዘካየድዎ ጻዕርን ብጽቡቕ ዝቕጽል ዘሎ ዝናብን ዘራእቶም ኣብ ትስፉው ደረጃ ከም ዘሎን ንዝያዳ ውጽኢት ኣበርቲዖም ከም ዝሰርሑ ምዃኖም ኣብርሂዩ። ኣካየዲ ስራሕ ፕሮጀክት ሕርሻዊ ልምዓት ተሰነይ ዓሊ ግድር ኣቶ የማነ ገብረትንሳኤ ድማ ካብ 2009 ጀሚሩ ክካየድ ብዝጸንሐ ቀጻሊ ስራሓት እቲ ፕሮጀክት ትሕተ ቅርጻዊ ምትዕርራያት ከም እተገብረሉን ናይ ኣወዳድባ ለውጢ ከም እተኣታተወን ብምምልካት ነበርቲ ተሰነይ ዓሊ ግድር፣ ስትሞ፣ ተላታ ዓሸርን እንጂሓይን ተጠቀምቲ ናይቲ ፕሮጀክት ኮይኖም ምህላዎም ሓቢሩ። ኣቶ የማነ ኣስዒቡ ኣብ ናይ ሎም ዘበን ክራማት 2600 ሄክታር ከም እተሓርሰ ኣብ ዝዓበየ ክፋሉ ዝተዘርአ መሸላን ስምስምን ድማ ኣብ ዘተኣማምን ደረጃ በጺሑ ከም ዘሎ ብምሕባር ክሳብ ኣብ ቆፎ ዝኣቱ ሓረስቶት ምክትታሎምን ምክንኻኖምን ክቕጽል ኣተሓሳሲቡ።